أبزوا مأكل نزوا بالريخ ناي سرح جزيوم نزوا أكلون متكا من رجع حدستي أم حدرتي أكيد سرحن أنو أبرتن تخايدهم أبتن عسران حدن عدتات زتر نفا عسر تخلت محدارات كوابس تخايده هزبا من رجع عسر تخلت أم حدرتي عسر تخلت أكيد سرحن سسان سرستن أنو أبرت عدن تمريج أم نتمرجعات زمرحو حالفتي نقطاتات تمرجع عود من بارط أيسم وتم استمرتوا نزحاريم هزب بتوفاينت كجلجلوه نبرت دما أم نتفتاتهم كتحابر وتلابيهم ببخوابيو سلاسل زلو المعتاو مدبات سلا عزوز تصادفو هزب بصبو إسالتكم زلو زفلت يوم أمنو زباتات تسنين دباروان زكاير زلو عمان بزملكات وكالتي إرينا نزل أخوات أبتابه ياسين صالح كعربويوم أبتي بسلفي أديتاس تسنة نايزخر مدب مينيستر تعنا أمينة نور حسنين بريزيدنت حماد وزارة تخاط تسفامي كألن زركوب أم سب السلطان منجستن جنبارن كموين وكلت تكالات ودب حورات هاجراتن دبلوماسياتاتن ترخيبا بنيرام مينيستر أمينة بزس معتق قال اتي مينيستري تنكن سعبيناتن نايتي أبجزي وليد زخصت فيستولان مكتاق وسقاسات يكايد كمزلو طائسة موجات ودأت اللمدتات مكل خالت رؤيتات فيستولا مالتوين سلازخونه حبرة سب ترؤخ عزز أوعاه موجات تحت أدماء مرعال تحت أدماء إنسان بأواج تدقفو خمد سرحلو سريرو كالاي ودأتي لمدتات بحافظة كشفودك انستيو دما بفلاي بحقي كل كم زخون تغيرو درؤون بنؤوس زبا درجات وجيب نخشفو يوج الله نابنت أب زبع سبع ذل خناتات ثالثاً أبروحو كبابيتات كي ترفع تكالات عنا بمهناتن متأبين سطورات بمسرحن أديتات أبتكالات عنا كنز حرصة يقبر الله أموكاسي هوسبيتال زوبا دوبو تدوكينا زركب هاجراو مأكل فيستولا كاملا هاجر نزمت أقدايا تقبلو نت أقلقلت بمهاب نايت عنا شكراتن يقلل كمزلو زحبرت مينيستر أمينة ጎንጎንዊን ኣብቲ ማዕከል ኣብ ጸንሓሉ ግዜ ሙያዊ ስልጠናን ናይ ቀለም ትምህርትን ብምቕሳም ማሕበራዊ ህይወትን ዝቕይራሉ መደባት ተኣታትዩ ጽቡቕ ውጽኢት ይርከቦ ከም ዘሎ ገሊጻ ኣብ ሆስፒታል ጸንሓሉ ግዜ ኣብ ግምት ብምእታው ሙያዊ ስልጠና ናይ ቀለም ትምህርትን እናተዋህበን ኣቦተአን ምስተመልሳ ርእሰን ዝኽእላሉ መደባት ብምስራሕ ሓገዝ ይወሃብ ኣሎ ገለ ካብተን ብመጽባሕቲ ዝተጋላገላ ኣዴታት ኣብዚ እዋን እዚ ድሕሪ ዝተገበረለን ዕውት መጽባሕቲ ጥዑያት ቆልዑ ወሊደን ምስ ደቀን ይርከባ ክኢላ መወልዳን ዶክተር ሃብተ ሃይለ መለኮት ድማ ኣብ ግዜ ወሊድ ንዘጋጥም ናይ ፊስቱላ ጸገማት ኣመልኪቱ መምርሒ ድሕሪ ምሃብ ዝበዝሐ ግዳያት ብሰንኪ መርዓት ዕድመን ምኽንሻብን ንዕጉት ሕርስን ነቲ ጥዕናዊ ጸገምን ከም ተቓልዓ ኣረዲኡ ወኪል ማዕከን ህዝቢ ሕቡራት ሃገራት ኣብ ኤርትራ ዶክተር ኢብራሂም ሳምቡሊ ብወገኑ فيستولا نموجاد أبزكاي زلوا تعري ودبو مس مينستر تعنا بالشركة تعي كم زلوا بمبرح فيستولا أب عالم كابتم قبل علدك نستيوت عناوي سنة أمراوين محبرات أجمع زوج عبو بمخانو نموجادو زكاي عرتات كحيل كم زلوا عن تيرو مسكرنتان ذهبا قدايت فيستولا نتس أجم زك العن مزوتار حساي لمدتاتن أبتكالت عنا زي محراس المخانو بمتكاس أما أكل حكمنا فيستولا بزكبر لنزلوا كنكنن حاليتن كونتاتن نام نبور تمليسو هيوتن كمرحا خمس بقى حبيران أبتاقات أمي أغوستن مهارتن مدبات كوم أوين سنة مباو مرئيتات قرب كله أم لاين محكام من قدات فيستولا نقود أبركتو نزقبرو زلو موياويان كوم أوين نام أكل حكمنا فيستولا ناتملالسو نتحكمتي بمورالن نواتن نزدقا قفو أبنتاويان تكالات نايمسكانا وراء تعديلو ببخوابيو سلاسل زلو المعتاو مدبات سالا عزوز تصادفو هزبي بتصبو إسالتكم زلو زفلت يوم أب نوزباتات تسنين دباروان نزكاير زلو عمام بزملكت وكلتي إرينان زلا أخوة أبتابه ياسين صالح قربايم هزبي نوزبات تسني نا أدمعنت أب كبابيو سلاسل زلو المعتاو مدبات عزوز أبركتا يقبر كم زلو أب محرارتون نوزبا أتو تسفى ألم بحتا قليتسوم
ኣቶ ተስፋ ኣለም ገስጋስ ናይቲ ኣብዚ ዝሓለፈ ፍርቂ ዓመት ዝተሳለሰለን ጥፈታት ንምግምጋም ምስ ኣባላት ኮሚቴ መደባት መኸተ ልምዓት ኣብ ዝገበሮ ርክብ ኣብቲ ከባቢ ዝዕመም ዘሎ ዓበይቲ ልምዓታዊ መደባት ንምዕዋት ተሳትፎ ህዝቢ ዝምዝገን ምዃኑ ሓቢሩ ምጽጋን ልዕሊ 16 ኪሎ ሜትር ጽርግያታት ኣብ ማእከል ከተማ ተሰነይ ምእላይ ገረብ ተምሩ ሙሳ ኣብ መስመር ጽርግያ ዓሊ ግድር 14 ምጽጋን ኣገልግሎት ዝስተማይ መማሕዳራት ከባቢ ፋንኮን እንጀሓይን ምህናጽ ኣባይትን ተኣለይቲ ስንኩላን ምድልዳል መሬት ሕርሻ ምትካል ፓሎታት ኤሌክትሪክ ዓሊ ግድርን እንጀሓይን ምህናጽ ኣብያተ ጽሕፈት መማሕዳራት ከባቢ ሰውራን ሸዕብን ከምኡን ሙኽዓት ንፈልስታት ዝኸውን ጎዳጉዲ ኣብ ትሕቲ ዲጋ ፋንኮ ብልዑል ተሳትፎ ህዝቢ ካብ ዝተሳላሰሉ መደባት መንባሮም ድማ ኣብሪሁም ምጅማር ክረምታዊ ሕርሻ ምጽጋን ኣብ መስመር ተሰነይ ጎልጅ ዝርከብ ፒንቶን ቤት ጽሕፈት ንኡስ ዞባን ኣብ ትግባረ ካብ ዘለዉ መደባት ምዃኖም ዝሓበረ ኣቶ ተስፋ ኣለም ብልዑል ስታፌ ህዝቢ ኣብቲ ዝተወጠነሎም ግዜ ከም ዝዛዘሙ ጽኑዕ እምነቱ ገሊጹ እዚ ከምዚ ኢሉ እንከሎ ነበርቲ ንኡስ ዞባ ድባርዋ ሓመድን ማይን ብምዕቃብ ዘመናዊ ሕርሻን ምስፋሕ ኣብ ዝግበር ጻዕሪ እጃሞም ንምርካት ድልውነቶም ኣረጋጊጾም ንሳቶም ነዚ ዝገለጹ ነበርቲ ሰለስተ መማሕዳራት ከባብን ተማሃሮ ማእከላይን ካልኣይን ደረጃ ድባርዋን ዝተሳተፍዎ መሬት ናይ ምድልዳል ወፈራ ኣብ ዝተኻየደሉ እዩ እዚ ስራሕ እዚ ካብ ዕለት 21 ወርሒ 6 ጀሚሩ ብተኸታታሊ ንመዓልቲ ኣስታት 6000 ህዝቢ እናተሳተፉ ይሰላሰሉ ኣሎ ስራዕካ ብጽፈትን ብምውሃድን ይሰላሰላሉ ዕላምኡ ኣብቲ ሃገራዊ መደብ ልምዓት እትው ኮይኑ እዚ ትሪዮ ዘለኹ ጎልጎል ብምሉእ እማን ተኣርዩ ኣብ ዝሓፀረ ግዜ ተሓሪሱ ከም ዝለምዕ ምግባር እዩ ክሳብ ሕጂ ክሳብ 200 ሄክታር ዓሚምና ኣለና ተሳታፍነት ናይ ህዝቢ ብጣዕሚ ካብቲ ዝተጸበናየን ላዕሊ እቲ ተወፋይነቱን እቲ ስርሑን ዘሎ ኩሉ ህዝቢ ናተይ ኢሉ ብንግሁ ካብ ሰዓት 6 ኣብ ቦታ ዝተረኺቡ ይሰርሕ ኣሎ ናይ ብሓቅ ብሕልና ምሉእ ሕልና ተበጊሱኻ ይዓምማል ኣብ ማሕዳር ንዞባ ድባርዋ ኣቶ ኣብርሃም ተካ ኣብ ዝሃባ ሓበሬታ ህዝቢ ኣብ ምግራብ መዕቃብ ማይን ሓመድን ምድልዳል መሬት ምስራሕን ምጽጋንን ዛላታት ተጸሚዱ ከም ዘሎ ብምጥቃስ ዛጊት ኣስታት 200 ሄክታር ከም እተዳላደለን ልዕሊ 45000 ጎዳጉዲ ንፈልስታት ከም እተኸዓተ ሓቢሩ ኣብ ከባቢ ተራእምንኻ ክሳብ 5000 ዝኾኑ ተኽልቡን ንምትካል ድሮት ጎዳጉዲ ብኺዳታት ናይ ሕርሻ ተቐይሱ ዛላን ጎዳጉድን ይቋዓት ኣሎ ማለት እዩ እዚ ማይ ምስ ጀመረ ከዓ እዚ ናይ ፈልሲ ምግራብ ከዓ ክንተክል ኢና ካብ ዝመጽ ዘሎ መጀመርታ ወርሒ 7 ማለት እዩ ገረብ ኣገዳስነት ምዃኑ ምስ ኣከባቢያዊ ለውጢ ምስ ምጽራይ ኣየር ዝተኣሳሰር ምስ ህላዊ ወዲ ሰብ ዝተኣሳሰር ምዃኑ ቀጻሊ ጎስጓሳትን ሓበሬታትን ህዝቢ ወሃብ ኣሎ ሓድሳት ከዓ ናይ ነፍሲ ወከፍ ዋርድያን ሓለዋ እንዳገበራ ይሰርሕኹም ዘለዋ ስለዚ እቲ መዕቃቡ ናይ ኩላትና ጻዕሪ እዩ እቲ ባህላዊ ለውጥን ምምጻእ ግን ቀጻሊ ምምሕዳር ምስ ኣካላቱ ኮይኑ ኣብ ቀጻሊ ጻዕሪ ይርከብ ነበርቲ ኹብኩም ንዞባ ዓበት ካብ 1992 ሳላስ ተጠርነፉ ቋሚ መነባብሮ ክመርሑን ኣብ ልምዓት ሕርሻ ክነጥፉን ከም ዝበቕዑ እዚ ድማ ናይ መነባብሮ ርግኣትን ምዕባለን ከም ዝፈጠረሎም ገሊፆም ንሳቶም ኣብ ዝሃብዎ ሓበሬታ እቲ ከባቢ ብትሕዝቶ ትሕተ ባይታዊ ማይ ሃብታም ምዃኑ ብምጥቃስ ዘካይድዎ ዘለዉ ልምዓት ጀራዲን ኣብ ሂወቶምን ምዕባለ ከባቢኦምን ዘተባብዕ ተራ ይፃወት ከም ዘሎ ሓቢሮም ኣማሕዳር ምምሕዳር ከባቢ ኣቶ ዑስማን መሐመድ ስዒድ ድማ እቲ ከባቢ ታሪኻዊ ኣገዳስነት ዘለዎ ቅርስታት እውን ስለ ዝውንን ብመዳይ ቱሪዝም ተጠማቲ ምዃኑ ብሪሆም ኣብ ቀንዲ መስመር ኣፍ ዓበት ናቕፋ እትርከብ ኩብኩብ ልዕሊ 4000 ተቐማጦ ክህልውዋ እንከለዉ ካብ ከተማ ኣፍ ዓበት ንሸነኽ ሰሜን 15 ኪሎ ሜትር ترحم